سلام سلام دموعات تخاتلتنا اسكلومي حنت حق نتأمل مبزحتنا سبات كيلاتات كوين السماعنا حاد عابر استلو نسو دما فقريو كلاتنا ناي فقر دكاتيرنا نمثل قناخة سلامنتاي تخوننت زتفليز خون اسك حسابو سلامنتاي مقليو مزامرتي حنت معالتو كواكاو عيني كي ترح قناتا وحالو جميروم دحرخ للتعامت قن عب قدمي كي ترعيني نابزبل ناكينات قدنا صغيرو أزي فقر بتباب كتحزل لو سمعت مخانو دي انفتن انبار نلوم مكافلوت آتناي سنة لبونا مزحف تستقسمو لناي فقر هيوتكم كابناي انكفات حادة قاوتيوم نابناي حاقوس ماما سقلو شدشتا أقرمتن مزناقعتن ميسترات عوتن موغن فقراو هيوت حزنالكم قريبنا لنا معزان حتى منينا لكم اتغداماي زخونة چايناو سب مس حادة فرنساو سب بناي وعلم قانقواتات انتدعت الزراريوم كردادو زخولو دي مسلكم فصم አይካልን ጋሪ ቻፕማን ኣብታ ሓሙሽተ ቋንቋታት ፍቕሪ ትብል መጽሓፉ ከም ዝበለ እንተዳ ኮይኑ መብዛሕትኡ ሰብ ኣብ ፍቕሪ ዝበኣስ ንሓድ ሕዱ ስለ ዘይፈቕር ዘይኮነስ ኣየናይ ቋንቋ መዓዝ ይጥቀመሉ ብግቡእ ስለ ዘይለለየ እዩ እዚ ብኣብነት ተደጊፍና እንትንሪኦ ድማ ንስኻ ንፍቕረኛኻ ኣዝዩ ዘፍቅረኪ ንስኻ ኮንዓይ ንግስቲ ልበይ ክናበልካ ናይ መጎስ ቃላት ተነዝሓላ ትኸውን ንሳ ግን ኣውቶቡስ ተጸቢያ ፀሓይ ወቂዕዋ ርሑቕ ተጓዒዛ ድሕር ምምጻ ካዋኻ ተጸበዮ ቋንቋ ፍቕሪ ቃላት ዘይኮነስ ሓንቲ ብርጭቆ ማይ ሒዝካ እንኳዕ ደሕና መጻኽ ክትብላ ጥራይ ዝኸውን በዚ ድማ ንሳ የፍቅረኒ ክትብል ትግደድ ንስኻ ከዓ መዓልታዊ ክንደይ ቃላት ፍቕሪ ክነዝሓላ ትብል ሽዑ ፍቕርኹም ብደገ ዝዕዘቡ ሰባት ራዳርኩም ኣስተኻኽሉ ናይ መጻምርትኹም ቋንቋ ኣለልዩ ዝብል ምኽሪ ሸው ከብልልኩም እዮም እቲ ካልኣይ ሚስጥር ብዙሓት ሰባት ፍቕረኛ ክሕዝ ከለው ልካ ከም ሓደ ናይ ፊልም ዳይሬክተር እዮም ዝቕየሩ ከምዚ ጌርክ ተዛረቢ ከምዚ ጌርካ ሰሓ ከምዚ ጌርክ ሕሰብ እናበሉ ንመጻምርቶም ከኣሉ ይፍትኑ እዚ ግና ናይ ፍቕሪ ዓቢ መቓብር እዩ ዶክተር ጆን ጎትማን ከም ዝብሎ እንተዳ ኮይኑ ዝተሳኽዐ ፍቕሪ ዝጅምር ነቲ ሰብ ከም ዘለዎ ጌርካ ክትቀበሎ ከለኻ እዩ ፍቕረኛኻ ክዛረብ ከሎ ንምቅዋም ወይ ጊጋ ንምውፃእ ይትስማዕ ልክዕ ከም ሓደ ክቡር ጋሻ ጽኒልካ ስምዓዮ እምበር ሰባት ክሰምዑ ከለው ድማ ውሽጦም ይዝኽፈት ነዚኡ ድማ ንምፍራድ ዘይኮነስ ንምርዳእ ስማዕ ዝበሃል ሳልሳይ ሚስጥር ኣብ ሶሻል ሚድያ ንሪኦ መጻምርቲ ፍጹማት ይመስሉና ይኾኑ ኩሉ ግዜ ፍሽኽታ ኩሉ ግዜ ህያብ ኩሉ ግዜ ሻምፓኝ ኩሉ ግዜ ዙረት እዚ ግና ናብ ህዝቢ ዝልቀቕ ፊልም እምበር ኣብ ሓቀኛ ህይወት ፍጹም ሰብ ፍጹም ህይወት ዝበሃል ነገር ከምዚ የለ ምርዳእ ይድሊ ኣብ ቅድመ ኣፍቃሪኻ ዝኾነ ጭንብለይ ትግበር ድኻምካ ፍርሓትካ ሕልፍ ጌጋኻ ክትነግሮ ክትነግራ ክትክእል ኣለካ ኣነ ፍጹም ኣይኮንኩን ግን ድማ ምስ ዘይፍጹምነተይ የፍቅረካ ኣለኹ የፍቅረክ ኣለኹ ምባል ዓቢ ናይ ፍቕሪ ሰረት እዩ ኣፍቃሪኺ ወይ ኣፍቃሪትካ ጌጋኺ ክርኢ ከሎ ዘይሃድም እንተዳ ኮይኑ ድማ ናይ ማንሱ እቲ ሓቀኛ ናይ ህይወትክ መሻርክቲ እዩ ራብዓይ ሚስጥር ኣዝዩ ዘገርም ሕጊ እዩ ኣብ ስነ ልቦና ናይ ስምዒት ባንኪ ኢሞሽናል ባንክ ኣካውንት ዝበሃል ኣምር ኣሎ ኣብ ሓደ ርክብ ጽቡቕ ነገር ክትገብር ከለኻ ምስጋና ህያብ ሓገዝ ወዘተርፈ ናብ ባንክ ፍቕሪ ገንዘብ ተእትለኻ ወይ እውን ዲፖዚት ትገብር ኣለኻ ማለት እዩ ክትባስ ክትጨቃጨቅ ክትነቅፍ ወዘተ ከለኻ ድማ ካብቲ ባንክ ገንዘብ ተውፅእ ኣለኻ ወይ እውን ዊዝድሮው ትገብር ኣለኻ ማለት እዩ ብዙሓት ሰባት መዓልታዊ ካብቲ ባንክ ይውፅኡ እምበር ሓንቲ ሳንቲም እኳ ይእትውን ኣብ መወዳእታ እቲ ባንኪ ፍቕሪ ዜሮ ይኸውን እሞ እቲ ዝኾነ ካፒታል ዘይብሉ ፍቕራዊ ርክብ ክፈርስ ይግደድ መዓልታዊ ንእሽቶ ጽቡቕ ነገር ግበሩ በዚ ድማ ነቲ ናይ ፍቕሪ ባንክኹም ኩሉ ግዜ ሙሉእ ብምግባር ዱልዱል ካፒታል ህነጽሉ ሓምሻይ ሚስጥር ግጭት ዘይብሉ ናይ ፍቕሪ ርክብ ኣብ ዓለም ከምዚ የለ ብምርዳእ ክልተ ዝተፈላለዩ ሰባት ብሓባር ክነብሩ ከለው ንስሓብ ክመጽእ ባህርያዊ እኳ እንተኾነ ኣብ ውጽኢት ዝመጽእ ፍልሊ ግና እቲ ሓውን ክፍጠር ብምንታይ ተጥፍኦ ዝብል እዩ ገለ ሰባት ሓዊ ብሓዊ ከጥፉ ይፈትኑ ንጸርፊ ብጸርፊ ንቒም ብቒም ወዘተ እዚ ግና ነቲ ፍቕራዊ ኣጉዶ የንድዶ እምበር ኣየልምልሞን እዩ እኳዳስ እቲ ሓቀኛ ሓዊ መጥፊ መሳርሒ ይቕሬታ ምባል እዩ ይቕሬታ ምባል ማለት ኣነ ተሸናፊ ወይ እውን በዳሊ ማለት እንተይኮነስ ካብ ናይ ባዕለይ ትዕቢት ንላዕሊ እዚ ርክብ ናይ ዓብየኒ ብምባል ሕድገት ናይ ምግባርን ምሕታትን ሚስጥር እዩ ኣብ ፍቕሪ ጌጋታት ትማሊ ንሎሚ ምጽብጻብ ምብትታንን ፍልልይን እምበር ሰላም ኣይወልድን እዩ ናይ ትማሊ መዝገብ ትማሊ ምዕፃው ኣማራፂ ዘይብሉ መፍትሒ እዩ እቲ ሻድሻይ ሚስጥር ግዜን ፍቕርን ዘጣምር ሕጊ እዩ ርክብ ካብ ዝጅምር 5 ወይ 10 ዓመት ምስ ሓለፈ መብዛሕትኡ ሰብ እንታይ ሓድሽ ነገር ኣለዎ ኩሉ ተለሚድዩ ልሙድ ናብ ምባል ዝሰገር
እዚ ድማ ናይ ፍቕሪ እርጋን ይበሃል። ፍቕሪ ልክዕ ከም ተኽሊ እዩ። መዓልታዊ ማይ እንተዘይስቲኻዮ ዝነቅጽ ዝጸምሎ። ዕዉታት መጻምርቲ ሰሙናዊ ወይ ወርሓዊ ናይ በይኖም ግዜ ዴት ናይት ኣለዎ። ስልኮም ዓጾም ዛዕባታት ቆልዑ ወጻኢታት ገዛን ካልኦት ጣጣታትን ንድሕሪት ራሕሪሖም ልክዕ ከምታ ፈላመይቲ ናይ ፍቕሮም መዓልቲ ኮይኖም ዝዘናግዑላን ፍቕሮም ዝኽስክሱላን ምስ ይወት። ፍቕርኻ ንምሕዳስ ዓብይ ቢልየነር ምዃነ የድልን እዩ። እቲ ዓብይ ከተማልኦ ዘለካ ጥሪት ናይ ፍቕሪ ልቢ ምውናን ጥራይ እዩ። ክቡራትን ተኸታተልትና ንሎሚ ዘዳልናልኩም ፍሉይ መዘናግዕን ቁም ነገር ሓዘል ሚስጥራት ዕውት ፍቕራዊ ህይወት ዝጥምት መደብና ነዚ ይመስል ነይሩ። ትሕዝቶና እንተደኣ ፈቲኹሞ ላይክ ሼር ብምግባር ንመሓዙትኩምን ናይ ፍቕሪ መቕረባትኩምን ክተካፍልዎ ንዕድመኩም። ቀጻሊ ብኻልኦት ትሕዝቶታት ክሳዕ ንራኸብ ሰናይ ቅንያት ተመኒና ኣልኩም።